ክቡራት ተኸታተልቲ ዛራ ፍልጠት፣ እዚ ካብ ኩሉ ኩርናዓት ዓለም ዝተፈላለዩ መደባት ሒዘልኩም ዝቐርብ መደብ ካብዝን ካብትን እዩ። እዚ መደብ ኣብ ዓለምና ዘጋጥሙ ዝተፈላለዩ ኣገረምቲ ማህርትን ኣዘናጋዕትን ፍጻመታት የጠቓልል። ንሎሚ ክልተ ዝተፈላለዩ መደባት ኢና ሒዝናልኩም መፂና ዘለና። ኢሎን ማስክ ኣብ ልዕሊ መስራቲ ፌስቡክ ማርክ ዛከርበርግ ሓድሽ ናይ ዘረባ ተኽሲ ኸፊቱ። ዋና ፈጻሚ ትካል ተስላ ዝኾነ ኢሎን ማስክ ፌስቡክ ልሙስ ዘይብቑዕ ስለ ዝኾነ ሰባት ክድምስስዎን ክጥቀምሉ ከም ዘይብሎምን ይገሊጹ። ኢሎን ማስክ ኣብ ወርሒ ለካቲት ናይ ዘለናይ ዓመት እዩ ኣብ ትዊተር ነዚ ጽሑፍ ኣውፅእዎ። ንሱ ፌስቡክ ከም ዝረበሾን ዘከላበቶን ይገሊጹ። ናይ ትካል ተስላን ስፔስ ኤክስን ፌስቡክ ኣካውንት ኣብ 2018 ከም ዝደምሰሶ እዩ ዝገልጽ። ኢሎን ማስክ ክሳብ ሕጂ እዋን ፌስቡክ ከም ዝጸልኦ እዩ ዝሕብር። እዚ መግለጺ እዩ ኣብ ለካቲት 8 ብመገዲ ትዊተር ኣቢሉ ይውፅዎ። ፌስቡክ ክድምስስዎ ዘለዎም ዘይብቑዕ መርበብ እዩ ዝበለ ማስክ ድሕርቲ ብተዋሳኣይ ጸሓፋይ ዳይረክተር ከምኡውን ኣፍራይ ፊልም ሆሊውድ ዝኾነ ሳሻ ባረንካውን ሕግታት ኣብ ፌስቡክ ክውስኽ ኣለዎ ኢሉ ዘውፅኦ መግለጺ ኣብ ትዊተር እዩ። እዚ ፍሉጥ ተዋሳኣይ ኮሜድያን ሆሊውድ ኣብ ናይ ትዊተር ገጹ ንሓደ ሰብ ንኣብ ልዕሊ 2.5 ቢልዮን ሰብ ዝርከብ ማይ ክቆጻጸሮ ዕድላይ ንህቦን ኢና፣ ከምኡ ውን ንኣብ ልዕሊ 2.5 ቢልዮን ሰብ ዝርከብ ኤሌክትሪክ ክቆጻጸር ዕድላይ ንህቦን ኢና። ግን ንምንታይ ነቲ ብልዕሊ 2.5 ቢልዮን ሰብ ዝረአ ሓበሬታ ሓደ ሰብ ክቆጻጸሮ ዕድል ንህብ? ፌስቡክ ብመንግስቲ ዝወፅእ ሕጊ ክህልዎ መንግስቲ ክቆጻጸሮ ዳኣ እምበር ብንግስነት ወይ ውሱናት ሰባት ክምራሕ የብሉን ክብል እዩ ገሊጹ። ኣብዚ ዘረባ ፌስቡክ ቅልጡፍ ግብረ መልሲ ሃበን። ማስክ ፌስቡክ ካብ መጀመርያ ኣትሒዙ ከም ዘይፈተዎን ዘይብቑዕ ምዃኑ ስለ ዝተረድኦን ኣብ ፌስቡክ ዝነበረ ኣካውንት ናይ ትካል ተስላን ስፔስ ኤክስን ኣብ 2018 ዓፂወይ። ትካል ስፔስ ኤክስ ኣብ መድረኽ መራኸቢ ብዙሓን ከምቲ ዝድለ ከምዘየለ ምስተገንዘበ እዘን ኣካውንት ከም ዝዓፀወን እዩ ዝንገር። መስራቲ ፌስቡክ ዝኾነ ማርክ ዛከርበርግን ኢሎን ማስክን ኣብ ሰብ ሰርሖ ኣርቲፊሻል ምስትውዓል ክሰማምዑ ይከኣሉን። ማርክ ዛከርበርግ ኣርቲፊሻል ኣስተውዕሎ ኣብ ምዕባለ ጥዕናን ድሕነትን ህይወት ሰብ ሓደ መዓልቲ ለውጢ ከም ዘምጽእ ገሊጹ። ብኣንጻሩ ማስክ ዓቕሚ ክእለት ናይ ኣርቲፊሻል ኣስተውዕሎ ልዕሊ ኒኩለራዊ ኣፅዋር ሓደገኛ ምዃኑን ርድኢት ናይ ማርክ ዛከርበርግ ድሩት ምዃኑን ይገሊጹ። ኣብዚ ዝሓለፈ ቀረባ ዓመታት ኣመለኻኽታን ርድኢትን ናይዞም ክልተ ላዕለዎት ሓለፍቲ ትካላት ተጻራሪ ኮይኑ ትካል ፌስቡክን መስራቲኡ ዛከርበርግን ናይ ተጠቃሚ ኣተሓሕዛ ዘጽልእ ዘረባን ጌጋ ሓበሬታን ተነቒፎምን ዝተፈላለዩ ርእቶ ተዋሂቦምን እዮም። ማስክን ትካል ተስላን ኣብ ልዕሊ ስርሖም ዘሎ ውሕስነት ከምኡውን ከመይላ ሓንቲ ናይ ኤሌክትሪክ መኪና ብኣውቶማቲክ ፓይሎትን ብተወሳኺ ሓገዝ ናይ ዘዋርን ትሰርሕ መርመራ ይገብሩ እዮም። ብተወሳኺ ኢሎን ማስክ ፌስቡክ ኣይጥቀምን እየ ተጠቒሙ እውን ኣይፈለጥን እየ፣ ስለዚ ኣነ ከም ውፁእ ኣይቁፀርኒ ወላ እውን ኣብ ትካለይ ዝኾነ ዓብ ፀገም ኣይውረደኒ፣ ኣብዚ መርበብ እውን ንመዋዕውዕን ንሓገዝ ፌስቡክን ኢለ ኣይከፍልን እየ፣ ስለዚ ኣይግድሰንን እዩ እዩ ዝበለ ማስክ ኣብ 2018 ናይ ዘን ትካል ኣካውንት ድሕሪ ምዕፃው ከምዚ ኢሉ። እዚ ምስ ፖለቲካ መተሓዝ የብሉን፣ ወላ እውን ዝኾነ ሰብ ገዲድኒ ኮንኩን ዝገብረ ዘለኹ ፌስቡክ ደስ ስለ ዘይበለኒ ዓፀዮ። ብተወሳኺ ማስክ ኢንስታግራም ብፌስቡክ ይውነን ከም ምዃኑ መጠን ኣብ ኢንስታግራም ዝነበሮ ኣካውንት ኣብ ናሓሰ 2018 ዓፂዎ እዩ። ብለካቲት 2004 ዓ.ም ብማርክ ዛከርበርግ ዝተረኽበ ፌስቡክ ኣብ ዘለናዮ ግዜ ካብ መርበባት ሓበሬታ ኣብ ቀዳማይ ደረጃ ተሰሪዑ ይርከብ። ዝበዝሑ ተጠቀምቲ ዝመርበብ ኣብ ኣከባቢኦም እንታይ ይካየዳሎ ንምፍላጥ እዮም ዝጥቀምሉ። ኣብ ፈለማ ብዘ ፌስቡክ ዳትኮም ዝፅዋዕ ዝነበረ መርበብ ሓበሬታ ፌስቡክ ተምሃሮ ሃርቨርድ ዩኒቨርስቲ ጥራዮም ዝጥቀምሉ ነይሮም። ኣብ ዘለናዮ ግዜ ካብ ኩሉ ኩርናዓት ዓለም ኣስታት 1.4 ቢልዮን ተጠቀምቲ ዘለዎ ፌስቡክ ንዝተፈላለየ ባህልን ልምድን ዘለዎም ሰባት ይራኽብ። እተን 54 ሚእታዊት ተጠቀምቲ ፌስቡክ ደቂ ኣንስትዮ እየን። ኣብ ነፍሶ ከፍ ካልኢት ልዕሊ 20,000 ተጠቀምቲ ፌስቡክ ኣለዉ። እዚ ማለት ኣብ 18 ደቓይቕ ልዕሊ 11 ሚልዮን ሰባት ፌስቡክ ይጥቀሙ። ብገምጋም ኣስታት 79 ሚእታዊት ብሞባይሎም ይጥቀሙ። ኣብ ውሽጢ 15 ደቓይቕ ኣስታት 7500 ሓደስ ተጠቀምቲ ዝውስኽ ፌስቡክ ኣብ ነፍሲ ወከፍ ደቓይቕ 150,000 መልእኽታት ይመሓላልፍ። እቲ ዝበዝሐ ኣታዊ ካብ ናይ መዋዕውዒ ሞባይል ዝረክብ ፌስቡክ ኣብ ሰዓት 1.4 ሚልዮን ዶላር ኣታዊ ይረክብ።
ኣብ መዓልቲ ኣስታት 350 ሚልዮን ስእልታት ኣብ ፌስቡክ ይፀዓኑ። 66 ሚእታዊት ካብ ተጠቀምቲ ፌስቡክ ካብ ክሊ ዕድመ 15 ክሳብ 34 ይርከቡ። እቲ ዘገርም ተጠቀምቲ ፌስቡክ ካብ ነብሶም ሓሊፎም ንኻልቦም የውፅሎም ምህላዎም እዩ። ክሳብ ሕጂ መዳርግቲ ዘይረኸበ ዘሎ ፌስቡክ ልዕሊ 900 ሚልዮን ንጡፋት ተጠቀምቲ ኣለዎ። ብተወሳኺ ወናኒ ኩባንያ ኣፕል ስቲቭ ዋዝኒያክ ኣብ ሚያዝያ 2018 ናይ ፌስቡክ ኣካውንቱ ዓፂዎ እዩ። ኣዝዮም ብዙሓትን ዝተፈላለዩ ዓይነት ተጠቀምቲ ፌስቡክ እዮም ዘለዉ። ፌስቡክ ናይ ውልቅኻ ዝኾኑ ነገራት ምስጢራውነት ኣብ ምዕቃብ ብቑዕ ኣይኮነን ክብል ወናኒ ትካል ኣፕል ዋዝኒያክ ገሊጹ። ግን ንኹሉ ተጠቃሚ ፌስቡክ ዝብሎ ባዕልኻ ካብ ፌስቡክ ትርሕቀሉ መገዲ ክትፈልጥ ኣለካ ይብል። ኣብዚ ዘመን ዝበዛሕና ሰባት ዕድል ናይ መስመር ኢንተርነት እንተደኣ ሃሊና ፌስቡክ ንጥቀም ኢና። ኣብ መርበብ ፌስቡክ ክንደይ ሰባት ኢና እምነት ሓዲርና ንጥቀም? ከም ንሪኦ ኣብ ልዕሊ ዝተፈላለዩ ህቡባት ሰባት ብሰንኪ ፌስቡክ ብዙሕ ፀገም የጋጥም እዩ። ሰብ ብዘይናቱ ስም ኣካውንት ከውፅእ፣ ዘይተደልዩ ነገራት ክገብር፣ ካብ ሓቂ ወፃ ዝኾኑ ምንጩ ዘይተረጋገፀ መልእኽቲ ከመሓላልፍ ይረአ እዩ። በዚ ምክንያት ድማ እዞም ዝጠቐስናዮም መራሕቲ ዓበይቲ ኩባንያታት ክነቕፍዎ ይረአዩ ኣለው። ንሕና ኸ መርበብ ፌስቡክ ብመንግስቲ ሕጊ ክወፆን ገደብ ዘለዎ ክኸውንን ንደሊ ዶ? ወደባት ኣሜሪካ ዝኾነ ሰብኣይ እቲ ዝነውሐ ዕድመ ዘቆፀረ ዲኤንኤ ዘለዎ ሰብኣይ ኮይኑ ተረኺቡ። ትካል መርመራ ዲኤንኤ ዘይተፀበይዎ ነገር እዮም ረኺቦም። ክራውፎርድ ኣብ ዓለምና ክሳብ ሕጂ እዋን ዝተረኽበ ውፅኢት እቲ ዝነውሐ ዕድመ ዘቆፀረ ዲኤንኤ ዝውንን ሰብ ብምዃኑ ገሊፆም። እዚ ነገር ብምርካቦም ዓብ ስጉምቲ ከም ዝሰጎም እዮም ዝገልፁ። ዳርል ክራውፎርድ ሓደ ካብቶም ህንዳውያን ቀቢላታት ካብ ሳይበርያ ዝመፁ ዓሌት ምዃኖም ዝንገረሎም ከም ዝመፀ እዩ ተረጋጊፁ። ይኹን ዳኣ እምበር ቤተሰቡ ዓሌቱ ካልእ ቀቢላታት ከም ዝመፀ እዮም ዝነግርዎ ነይሮም። ውፅኢት ዲኤንኤ ናይ ክራውፎርድ 99 ሚእታዊት ናይ 55 ጀነሬሽን ንድሕሪት ምልስ ኢልና ትኽክል ይመፅ እዩ። CRI ጀነቲክስ ማለት ማእከል ምርምር ዲኤንኤ ንድሕሪት ምልስ ኢልና ክሳብ ሕጂ እዋን ከምዚ ውፅኢት ከም ዘይረኸቡ እዮም ገሊፆም። ክራውፎርድ ሓዉ ንምፅንናዕ ከም ናቱ ትኽክል ውፅኢት ከምፅእ ናይዚ ውፅኢት ተኻፋሊ ክኸውን ከም ዝምነ ይገልፅ። ነዚ ምርምራ ክካይድ ዝደፋፍኣኒ ዘተባብዓኒ ሓወ እዩ። ውፅኢትና ከረኣዮ ከም ዝደሊ ነጊርኒ። ነዚ ምርምራ ክካይድ ሓሳብ ኣይነበረንን። ዘይተፀብኾ ውፅኢት ይኸኣዚ ክብል እዩ ገሊፁ። እዚ ካብዞም ብብላክ ፉት ዝፍለጡ ንኣሜሪካ ዝመፁ ደቂ ኣባት ቀቢላታት ክሳብ ሕጂ እዋን እቲ ናይ መወዳእታ ብትኽክል ዓሌቶም ምዃኑ ዝግለፅ ሰብ እዩ። ናይ ዳርል ክራውፎርድ ዓሌት ወይ ዘርኢ ናብ ሰሜን ኣሜሪካ በቲ ብዘመነ በረት ዝፍለጥ ግዜ ከም ዝመፁ ታሪክ ይሕብር። እዞም ሰባት ብመገዲ መፃብቦ በሪ ናቢሎም ኣብ ግዜ ጥንቲ ካብ ኤስያ ንኣሜሪካ ከም ዝመፁ ይግለፅ። ይኹን ዳኣ እምበር ውፅኢት መርመራ ዲኤንኤ ናይ ክራውፎርድ ዓሌት ካብ ፓሲፊክ ከም ዝመፁ የርኢ። ኣብ ፈለማ ኣብ ደቡብ ኣሜሪካ ከም ዝተቐመጡ ፀኒሖም ሰሜን ኣሜሪካ ከም ዝተጓዕዙ ይፍለጥ። እዞም ትካል ድሕር ዘካየድዎ ምርመራ ብርግፅ 99 ሚእታዊት ልክዕ ስለ ዝመፀሎም እዚ ኣመፃፃ ወይ ታሪክ ክልስ ሓሳቢ እዮም ኢሎሞ። ናይ ክራውፎርድ ውፅኢት ዲኤንኤ ቅድሚ 17,000 ዓመት ኣብ ኣሪዞና ዝርከቡ ዝነበሩ ሰባት ተመሳሳሊ ብምዃኑ ሓደ ካብቶም 4 ጉጅለ ቀንዲ ደቂ ኣባት ንኣሜሪካ ዝነበርዎ ህዝቢ ምዃኑ እዮም ገሊፆም። እዞም ጉጅለ ንድሕሪት ምልስ ኢልና ምስ ንዕዘብ 4 ዓሌት ደቂ ኣባት ደቂ ኣንስትዮ ብኣኢ ኢና ቼ ሳቺየን። ክራውፎርድ ካብቲ ብኢና ዝፍለጥ ማይ ቤት ከም ዝኾነ እዩ ተገሊጹ። ኣብ ማሕበር ክፍሊ ሳይንስ ውፅኢት ናይ ክራውፎርድ ኣዝዩ ዓብዩ። እዚ ነቑጣ እቲ ዝነውሐ ዕድመ ዘቆፀረ ኣሜሪካዊ ዲኤንኤ ንድሕሪት ናይ 17,000 ዓመት መርመራ ረኺቡ እዩ። ክራውፎርድ እውን በዚ ዝተካየደ መርመራ እቲ ፅሩይ ዓሌት ኣብዚ ዞባ ምዃኑ ኣረጋጊፁ እዩ። ኣብ መወዳእታ ነዚ ዜና ምስ ሓዊ ከካፍሎ ከም ዝምነ ይገሊፁ።